ጊዜ ብሕልሚ ይርኢ ነይረ ማለት እዩ። እግዚኣብሔር እንታይ ርእየኒ ብሕልሚ? ኣብ ሓደ ባሕሪ ኮይኑ ስማዓኒ፣ ኣብ ማእኸል ባሕሪ ኮይኑ ፕረዚደንት ኢሳያስ ኣፈወርቂ ማለት እዩ ይሕምብስ እሞ ከምዚ ነዊሕ ግዜ ኣነ ክመፅእ ከለኩ ተዋትያሲ ንነዊሕ ግዜ ሓንቢሱ ዝደኸመ ኮይኑ እዩ ስማዓኒ ክሪኦ ከለኩ። ሕጂ ብዙሕ ሰብ ከዓ ብተኸባቢ ነይሩ እንድዩ ድሕግዞ ሰብ ግን ኣይነበረን። ኣብ ማእኸል ግን እንታይ ነራ መስለኩም? መስቀል ብዕንጨይቲ ነራ። ስለዚ ተሓሊሉ ክንሱ ማንም ሰብ ከዓ ዝሕግዞ ይነበረ ስቕ ኢሉ ይርዮ ነይሩ ማለት እዩ። ድሓር እንታይ ይብሎ ኣነ ፕረዚደንት ኢሳያስ ነታ ጥቃኻ ዘላ ትሪያ ኣለካ ነታ መስቀል ንዓ ሓዛ ብኣኻ ክድሕን ትኽእል። ምክንያቱ እታ ዕንጨይቲ ፀንበለልያ ትብል ነራ መስቀል ድማ ንዓ ተሒዝካ ጥራይካ ትድሕን ንዓት ደ ሒዝካያ ኣይትድሕኒ ኢኻ እንዳበልኩ ከለኹ ብናይ ትዕቢት መልክዕ ይመስለኒ ይጥምተኒ ሞ ግን ነታ ጣውላው ይጥምታ ክሕዛ ግን ኣይደለየን ፈቓደኛ ኣይኮነን። ደዚ ሓንቲ ወይ ሽዑ ንጎተስ ምስ ፀለኹ እግዚኣብሔር ሽዑ እግዚኣብሔር ኣምላኽ እንታይ ኢሉ ጎይታ እንታይ ይብለኒ እዚ ሰብ እዚ ኢሉ ዕድል ክህወ ኢለ ክሳብ ሕጂ ተፀበየ ኣለኹ ኢሉ ስለዚ እታ ዕድል ንስማ ንሳ ኢሉ እንድሕር ድኣ ነታ መስቀል ተ ሒዝዋ ክድሕኒ ወይ ድማ ናባይ ተመፅኡ ክድሕኒ ተዘይኮይኑ ግን ከቢድ ነገር ኣብ ልዕሊ ክወርዶ እዩ። ስለዚ እቲ ግዜ ተወዲዩ ኢሉኒ ማለት እዩ ኣምላኽ ይበሃል። ስለዚ ኦን ኤዘር ወይ ፕረዚደንት ኢሳያስ ኣፈወርቂ ናብ ጎይታ ተደኣ መፂኻ ብሰዓት እዚ ፀውዒት ገብራልካ ኣለው ከም ኣምላኽ ሰብ ሓንትን ናይ መጨረሻን ምርጫ ዘላትካ ንየሱስ ክርስቶስ ከም ጎይታኻን መድሓኒኻን ተቐቢልካ ነቲ ትፈልጡ ኣምላኽካ ነቲ ትፈልጦ ቅድሚ ሕጂ መፅሓፍ ቅዱስን ዘንበብካዮ ትፈልጦ ጎይታ ሕጂ ሂወትካ ክትህቦ ተደኣ ክኢልካ ንስኻ ክትድሕኒ ኢኻ ነቲ ህዝቡ እውን ክትድሕኖ ኢኻ ነቲ ሃገር እውን ፈውሶ መፅ እዩ ከምዛ ዘለካ ልብኻ ትርድካ ተደኣ ከድካ ግን እቲ ግዜ ቀረባ ስለ ዝኾነ ንዓኻ እውን ፅቡቅ ነገር ከምዘይመፀካ ነገረካ ኣለኹ። ስለዚ እዛ ነገር እዚኣ እዛ መልእኽቲ እዚኣ ናብ ኩሉ ሸር ግበሯ ፕረዚደንት ኢሳያስ ኣፈወርቂ ነዚኣ ክሰምዓ ይደሊ እየ። ምክንያቱ ጎይታ ርሊኢክኒ እዛረብ ዘለኹ ከምኒ ኣምላኽ ሰብ ዝዛረብ ኣለኹ። ፕረዚደንት ኢሳያስ ኣፈወርቂ ደጊመ ነገርካ ኣለኹ እንድሕር ድኣ ነዚ መልእኽተይ ዝሰሚዕካ ኣብየት ኢልካ ድሕዳ ተቐቢልካዮ ኣብታ ዘለካ ይኹንካ ተንበርኪኽካ ሂወት ክሃብ ንጎይታ ጎይታ የሱስ ክርስቶስ ሕጂ እውን ኣፍቀረካ እዩ ዕድል ሂቡካ ኣሎ ግዜ ሂቡካ ኣሎ እቲ ተቐቢልካ ይፅብዎ እተዘይተቐቢልካ ግን እቲ ግዜ ሓፂር እዩ ማለት እዩ። እግዚኣብሔር ይባረኽኩም። የሱስ ክርስቶስ ጎይታ እዩ። ክብርና ኣምላኽ ይኹን። ሰላም ንሃገርና፣ ጥዕና ንሃገርና፣ በረኸት ንሃገርና። ኣብ ሃገርና እዚ ዘይበሃል በረኸት ክፈስስ እዩ። እዚ ዘይበሃል ሃብቲ ሃሌሉያ ካብቲ ምድሪቲ ዝፍልፍል ኣነ ዝረእኽዎ ነገር ስለ ዘሎ እዩ። ካብቲ ሃገር ዝፍልፍል ኣዝዩ በረኸት ኣሎ። ብዙሕ ምንጭታት ኣለዋ። ብዙሕ ሪሶርስስ ኣለዋ እቲ ሃገረት እያ። ብጣዕሚ ኣዝያ ንርእሳ ተባሪኻ ነቲ ህዝቢ ትሲ ንብዙሓት ንበረኸት ትኾነሉ ዘመን ይድመፅ ዘሎ። እቲ ግዜ ድማ ሓፂር እዩ። የሱስ ክርስቶስ ጎይታ እዩ። ጎይታ ይባርኩም። ተባርኩ። ሸር በልዎ ንኩሉ ሰብ ክበፅሕ ምንቲ